ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰሉስ 6 ለካቲት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከፍልም። ፕሬዚደንት ኢሳያስ ኣፈወርቅን ንሱ ዝመርሖ ልኡኽን ኣብ ኣፍረይቲ ትካላትን ማእከላት ምርምርን ኢጣልያ ዑደት ኣካይዱ። መበል 34 ዓመት ዝኽሪ ስርሒት ፈንቅል፣ ፈንቅል ቅኒት ሓርነት ብዝብል ቴማ ክጽምበል እዩ። ኣህጉራዊ መዓልቲ ኣይፋል ንኽሽቦ ደቂ ኣንስትዮ ብደረጃ ሃገር ኣብ ሓሊብ መንተል ተዘኪራ። ቻይና፣ ሩስያን ኢራንን ኣብ ዝመጽእ ቀረባ መዓልታት ሓባራዊ ልምምድ ሓይሊ ባሕሪ ከም ዘካይዳ ሓቢረን። ስዑዲ ዓረብን ኢራንን ወተሃደራውን ጸጥታውን ዝምድናን ንምድንፋዕ ክሰርሓ ተሰማሚዐን። ሃንጋሪ ናይ ቀውፊ መሰላ ተጠቒማ ንምጽምባር ሽወደን ናብ ኔቶ ከም ዝዓገተቶ ተገሊጹ። ፕሬዚደንት ኢሳያስ ኣፈወርቅን ንሱ ዝመርሖ ልኡኽን ኣብ ኢጣልያ ዝገብሮ ዘሎ ናይ ስራሕ ምብጻሕ ብምቕጻል፣ ብ4ን 5ን ለካቲት ናብ ዝተፈላለዩ ኣፍረይቲ ትካላት፣ ማእከላት ምርምርን መስሕብ ቱሪዝም ቦታታትን ዑደት ኣካይዶም። እቲ ኣብ ኣውራጃ ኡምቡርያ ከተማታት ፔሩጃን ኖሪችያን ዝተኻየደ ዑደት፣ ካብ 1967 ኣብ ዝተፈላለዩ ኣውራጃታት ኢጣልያ ኣብ መፍረ ጸባን ውጽኢት ጸባን እትነጥፍ ትካል ተራድኦ ግሪፎ ኣግሮ ኣሊሜንታሬ፣ ከምኡውን ስጋ ሓሰማ እትምስርሕ ፋብሪካ ላ ኣርቲጃኖ ደይ ሳሉሚ ሳልቫቶሪ ዘጠቓለለ እዩ ነይሩ። እቲ ብመብርሂ ክኢላታት ዝተሰነየ ዑደት ተበጺሑ ዘሎ ደረጃ ምዕባለ ንምዕዛብን ተመክሮ ንምቕሳምን ዝዓለመ እዩ። ፕሬዚደንት ኢሳያስን ዘሰነዮ ልኡኽን ብዘይካዚ ኣብ ምህርቲ ሕርሻ ለውጢ ንምምጻእን ቴክኖሎጂ ንምትሕልላፍን ዘተባብዕ፣ ከምኡውን ንስነ ህይወታዊ ብዙሕነትን ዕቃበን መጽናዕትን ፈተነን ዘካየድ ትካል ምምስራሕ መግቢ ኡምቡርያ ኣብ ዝበጽሓሉ፣ ብዛዕባ ንጥፈታቱ ኣብ ምህርቲ ሕርሻ ዘለዎ ኣስተዋጽኦን ናይ መጻኢ መደባቱን ብክኢላታት መግለጺ ተዋሂብዎም። ፕሬዚደንት ኢሳያስ ድማ ንዝያዳ ኣፍልጦን ምትሕግጋዝን ክኢላታት ናይቲ ትካል ካብ ኤርትራ ምስ ዝመጹ ሰብ ሞያ ብዕምቆት ክመያየጡ ሓቢሮም። ልኡኽ ኤርትራ ብተወሳኺ ፋብሪካ ሰራሚክስ በጺሑን ንፍርያት ናይታ ፋብሪካን እትጥቀመሉ ቴክኖሎጂን ተዓዚቦም። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስን ምስኡ ዝተጓዕዘ ልኡኹን ናብ ከተማ ኣሲሲ ብምጉዓዝ ዓመታዊ መስሕብ ሚልዮናት በጻሒ ዝኾነ ጥንታዊ ህንጻታትን ኣሰራትን ከምኡውን ተፈጥራዊ ጽባቐ ተዓዚቡ። ናብ ካልእ ዜና ምስ ንሰግር፣ ኣብ ውሽጥን ወጻእን ዝርከብ ህዝቢ ብሃንቀውታ ዝጽበዮ ሃገራዊ ንግደት ዝኾነ ዝኽሪ ስርሒት ፈንቅል ካብ ዝመጽእ ዓርቢ ክሳብ ሰንበት ብልዑል ድምቀት ንምጽምባል ክካየድ ዝጸንሐ ምድላዋት ከም ተጻፈፈ ተሓቢሮም። ወኪል ኤሪና ኢብራሂም ዑመር ንዘዳለዎ ዜናዊ ጸብጻብ ተስፋ ኣለም ገብረስላሴ። መበል 34 ዓመት ዝኽሪ ስርሒት ፈንቅል፣ ፈንቅል ቅኒት ሓርነት ብዝብል ቴማ ካብ 9 ክሳብ 11 ለካቲት ብልዑል ድምቀት ንምጽምባል ምድላዋት ከም እተጻፈፈ ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዜነብ ዑመር ሓቢራ። ንኤሪና ኣብ ዝሃበቶ ሓበሬታ ወይዘሮ ዜነብ፣ እቲ ንሰለስተ መዓልታት ዝቕጽል ጽምብል፣ ስፖርታዊ ንጥፈታት፣ ፍልጠት ጠቀስ ውድድራት፣ ሰሚናራት፣ ምርኢት ስእልን ቅርጻን፣ ኮማዊ ዳሳትን ካልእን ከም ዘጠቓልል ገሊጻ። ኤግዚቢሽን መደባትና ቅድሚ ሕጂ ምስቲ ሰለስተ መዓልቲ ይካየድ ነይሩ። ሕጂ ግን እዚ ኩሉ መደብ ብሰፊሑ ይቕርብ ስለ ዘሎ፣ ብዙሓት ኣካላት እውን ይሳትፈኦ ዘሎ፣ ኣብ ከባቢና ዘለዋ ትካላት መንግስቲ ኩለን ከም ዝሳትፈኦ ኮይኑ ኣሎ። እንደገና እውን ጎስጓስን ሓበሬታ ሚኒስትሪ ምክልኻል እውን ኣካል ናይቲ መደብ እዩ። ሕጂ እዚ መደብ እዚ ስፍሕ ዝበለ መደብ ስለ ዝኾነ ካብ ዕለት 8 ክሳብ ዕለት 12 ከም ዝቕጽል ጌርና ኣለና። ዕለት 8 ክኽፈት እዩ ማለት እዩ። ስለዚ እቲ ወግዓዊ መኽፈቲ ናይቲ መደባትና ብኸምዚታት ብሰሚናር፣ ብሽልማት ፈንቅል፣ ብኤግዚቢሽን ክጅመር እዩ። ዕለት 9 ኩሉ ግዜ ዓመታዊ ዘላ ጉያ መራቶን፣ ፍርቂ መራቶን፣ እዚኣ እውን ሓንቲ ኣካል ናይቲ መደብና እያ። ዕለት 9 ክትካየድ እያ። እዚ ኸኣ ብሃገራዊ ፌደሬሽን ኣትሌቲክ ተወዲቡ ዝተገብረ መደብ እዩ። ካሊእ፣ ዕለት 10 ኩላና ከም ንፈልጦ ናይ ንግሆ መደብ ናይ ዕምባባ ምንባርን ናይ ምሸት ጽምብል ከኣ ወግዓዊ ግቡእ ምድላዋትን ኣጻፊፍና ተዳሊናሉ ዘለና መደብ እዩ። ምስኡ ጎኒ ጎኒ ዝኸይድ ምሸታዊ ካብ ዕለት 8 ጀሚርና ክሳብ ዕለት 11 ባህላዊ ምሸት ንህዝቢ ባህላዊ መደባት ቀሪብና ኣለና። ኣዳራሽ ምርኢት ሚኒስትርታት ከምኡ እውን ብተምሃሮ ዝቐርብ ስራሓት ምህዞ፣ ቁሸት ህጻናትን ካርኒቫላት ተምሃሮን ኣካል ናይቲ ጽምብል ከም ዝኾነ ዝሓበረት ወይዘሮ ዘይነብ፣ ብሰብ ውዕሎ ዝቐርብ ናብ መንእሰያት ዝቐንዐ ሰሚናራት ክካየድ ምዃኑ እውን ኣገንዚባ። ወይዘሮ ዘይነብ ኣስዒባ፣ ብፍኑው መገዲ ክካየድ ዝጸንሐ ምስትምቓር ጸጋታት ባሕሪ፣ ነጋድያን ብዝተወደበ ኣገባብ ምስ ጸጋታት ሃገሮም ንኽላለዩ ምእንቲ መደብ ወጺኡ ብዕቱብ ክስራሓሉ ጀሚሩ ከም ዘሎ ኣብሪሃ። እዛ ጸጋታት ባሕርኻ ምስትምቓር ግን ካብ ዕለት 26፣ 27 ምስ ናይ ኣስተርእዮ ኣተኣሳሲርና ዳርጋ ክፉት እዩ ዘሎ። ኣብቲ ቦታ ናይ ኩሉ ምድላዋት ተገይሩ ኣሎ። ናይ ዝብላዕ፣ ናይ ዝስተ፣ ናይ ቡን፣ ናይ ሻሂ፣ ኩሉ መደባት ኣብቲ ቦታ ብርትዓዊ ዋጋ ዓሚ ነይሩ። ሎሚ ዓመት እውን ዝያዳ ካብ ብኣግኡ ጀሚርናያ ስለ ዘለና፣ ጽቡቕ ምድላዋት ጌርና ኣለና። ኩሎም ወሃብቲ ኣገልግሎትና ተዳልዮም ኣሎ እየ ዝብል ዘለኹ። ስለዚ ካብ ዝተፈላለዩ፣ ብፍላይ ፈንቅል ብዙሕ ሰብ ብሃንቀውታ ይጽበያ። ኣብ ውሽጢ ሃገርና ከም ንግደት እዩ ትረአ ኩሉ ግዜ። ኣብ ደገ ዘሎ ህዝብና እውን ብምሉኡ ነዛ ፈንቅል ንምብዓል ስለ ዝመጽእ ምድላዋትና ኣጻፊፍና ነቶም ዝመጹና ሰባት ኣብ ምእንጋድ ክንዳሎ ኢና ማለት እዩ። ብዘይካዚ፣ ጎኒ ጎኒ እቲ ብኣህጉራዊ ፈደሬሽን ኣትሌቲክስ ማለት ያፍ ኣፍልጦ ዘለዎ ውድድር ጉያ ፍርቂ ማራቶን፣ ኩሉ ሰብ ዝሳተፎ ሓበራዊ ጉያ ክካየድ ምዃኑ እውን ሓቢራ። ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዜነብ ዑመር ኣብ መወዳእታ፣ ኣብ ውሽጥን ወጻእን ዝርከብ ህዝቢ ብሃንቀውታ ዝጽበዮ ጽምብል ዝኽሪ ስርሒት ፈንቅል ብናይ ሓባር ዕዙዝ ተሳትፎ ብድምቀት ከም ዝጽምበል ጽኑዕ እምነታ ገሊጻ። ኣህጉራዊ መዓልቲ ኣይፋል ንኽሽቦ ደቂ ኣንስትዮ ብደረጃ ሃገር ኣብ ዞባ ዓንሰባ ምምሕዳር ከባቢ ሓሊብ መንተል ተዘኪራ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ግረ መስቀል ገረዝግሄር ከቕርበልና እዩ። ኣህጉራዊ መዓልቲ ኣይፋል ንክሽቦ ደቂ ኣንስትዮ መጻኢኣ ብተሳትፎኣ ብዝብል ቴማ ብደረጃ ሃገር ሎሚ 6 ለካቲት ኣብ ንኡስ ዞባ ዒላ በርዒድ ምምሕዳር ከባቢ ሓሊብ መንተል ተዘኪራ። ኣካያዲ ስራሕቲ ንኡስ ዞባ ኣቶ መሓረና ተኽለኣብ ኣብ ዘስምዖ ቃል፣ ምኽንሻብ ጓል ኣንስተይቲ ኣካል ዘጉድል ጥራይ ዘይኮነ፣ መሰረታዊ ሰብኣዊ መሰል ደቂ ኣንስትዮ ዝግህስ እውን ብምዃኑ፣ መንግስቲ ኤርትራ ብኣዋጅ ቁጽሪ 158/2007 ክኽልከል ከም ዝወሰነ ብምዝካር፣ ንኡስ ዞባ ዒላ በርዒድ ኣብ ርክሪት ምእዋጅ ናጻ ካብ ክሽቦ ጓል ኣንስተይቲ ከም ዘላ ኣረዲኡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ ብወገኑ፣ ምኽንሻብ ደቂ ኣንስትዮ ዘውርዶ ጥዕናዊ ሃስያ ድሕሪ ምጥቃስ፣ ኣብ ዞባ ዓንሰባ ኣርባዕተ ንኡሳን ዞባታት ናጻ ካብ ክሽቦ ክእውጃ እንከለዋ፣ ኣብተን ካልኦት እውን እቲ መጠነ እናነከየ ምምጽኡ ብምጥቃስ፣ ዝወጸ ኣዋጅ ኣብ ኩሉ ብምልኣት ክትግበር ሓያል ጻዕሪ ከም ዘድሊ ገሊጹ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ድማ፣ ብሩህ መጻኢ ኤርትራዊት ጓል ኣንስተይቲ ውሕስነት ብዘለዎ መንገዲ ክቕጽል፣ ክሽቦን ካልኦት ሃሰይቲ ልምድታትን ምሉእ ብምሉእ ክመሓዉ ስለ ዝግባእ፣ ኩሉ ብሓባር ክዓዪ ኣዘኻኺራ። ኣብ ኤርትራ ኣብ ምውጋድ ክሽቦ ዝተመዝገበ ገስጋስ ተስፋ ዝህብ እዩ ዝበለ ወኪል ማዕከን ህጻናት ሕቡራት ሃገራት ዩኒሴፍ ኣብ ኤርትራ ሚኒስተር ዓብዱላሂ መሓመድ የሱፍ፣ መንግስቲ ኣብ ምውጋድ ክሽቦን መርዓ ትሕቲ ዕድመን ደቂ ኣንስትዮ ዘመዝገቦ ዓወታት ንምቕጻል ትካሉ ዘለዎ ድልውነት ኣረጋጊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ኣብ ምውጋድ ኩሉ ዓይነት ሃሰይቲ ልምድታት ብሓፈሻ፣ ክሽቦ ጓል ኣንስተይቲ ድማ ብፍላይ ዝተረኽበ ዓወት ንምድንፋዕ ብዝሓየለ ክስራሕ ብምዝኻር፣ ነዚ ክውን ኣብ ምግባር ኤርትራውያን ደቂ ኣንስትዮ ዝለዓለ እጃም ክህልወን ተላብዩ። ኣብቲ ኣጋጣሚ ኣቐዲመን ኣብ ምኽንሻብ ደቂ ኣንስትዮ ዝነጥፋ ዝነበራ ቃል ምስክርነት ክህባ እንከለዋ፣ ነቲ ዕለት ዘንጸባርቕ ስነ ጥበባዊ መሰናድኦ ቀሪቡ። እዚ ከምዚ ኢሉ እንከሎ፣ ኣህጉራዊ መዓልቲ ኣይፋል ምኽንሻብ ደቂ ኣንስትዮ ብደረጃ ዞባታት ደቡብን ማእከልን እውን ከም ዝተዘከረት ወከልቲ ኤሪና ሓቢሮም። ነበርቲ ምምሕዳር ከባቢ ጉስጢ ንኡስ ዞባ ኣቑርደት ኣብ ማእከል ዓዶም ንዝተራሕወሎም ናይ ትምህርቲ ዕድል ብግቡእ ይጥቀምሉ ከም ዘለዉ ገሊጾም። ኣብ ምምሕዳር ከባቢኦም ካብ 2007 ጀሚራ ናይ መባእታ ቤት ትምህርቲ ሳላ ዝተኸፍተት፣ ደቆም ኣብ እዋኑ ናብ መኣዲ ትምህርቲ ክልእኹ ከም ዝበቕዑ ዝጠቐሱ እቶም ወሃብቲ ርእይቶ፣ ርድኢት ሕብረተሰብ ኣብ ኣገዳስነት ትምህርቲ እናበረኸ ብምምጽኡ፣ ዓበይቲ ከይተረፉ ኣብ መደብ ምጥፋእ መሃይምነት ይሳተፉ ከም ዘለዉ ኣብሪሆም። ኣመሓዳሪ እቲ ምምሕዳር ከባቢ ኣቶ እስማዒል ኢብራሂም፣ ኣብ ማእከል ዓዶም እትርከብ ናይ መባእታ ቤት ትምህርቲ ስዉእ ዓሊ በኺት ካብ ዳሳት ናብ ዘመናዊ ህንጻ ብምስጋራ፣ ቁጽሪ ተምሃሮን ኣብ መደብ ምጥፋእ መሃይምነት ዝሳተፋ ኣዴታትን ከም ዝወሰኸ ብምጥቃስ፣ ናብ ማእከላይ ደረጃ ክትዓቢ ተላብዮም። ርእሰ መምህር ናይታ ቤት ትምህርቲ መምህር መሓመድ ሓምድ ያዕቆብ ብወገኑ፣ እታ ቤት ትምህርቲ ንትሽዓተ ዓድታት ከም እተገልግል ብምጥቃስ፣ ስሩዕ ትምህርቲ ናይ ዝከታተሉ ተምሃሮ ቁጽሪ 300፣ ኣብ መደብ ምጥፋእ መሃይምነት ናይ ዝሳተፋ ኣዴታት ድማ 150 ከም ዝበጽሐ ብምጥቃስ፣ ነበርቲ ነቲ ዕድል ብግቡእ ንምጥቃም ንዘካይድዎ ዘለዉ ጻዕሪ ሞጒሶም። ክቡራትን ክቡራንን፣ ዝስዕብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ህዝባዊት ሪፓብሊክ ቻይና፣ ሩስያን ኢራንን ኣብ ዝመጽእ ቀረባ መዓልታት ዓመታዊ ሓባራዊ ልምምድ ሓይሊ ባሕሪ ከካይዳ ምዃነን ሓቢረን። ቀንዲ ዕላማ ናይዚ ኣብ ከባቢ ህንዳዊ ውቅያኖስ ዝካየድ ልምምድ፣ ስሉሳዊ ወተሃደራዊ ዝምድንአን ንምድንፋዕ ምዃኑ እተን ሃገራት ኣፍሊጠን ኣለዋ። እቲ ሓባራዊ ልምምድ ዞባዊ ጸጥታ ንምውሓስ እወታዊ ተራ ከም ዝህልዎ እውን ሰብ መዚ ምክልኻል ሰለስቲኣተን ሃገራት ገሊጾም። ህዝባዊት ሪፓብሊክ ቻይና፣ ሩስያን ኢራንን ኣብ ወርሒ መጋቢት 2023 ተመሳሳሊ ልምምድ ኣካይደን ምንባረን ጸብጻባት የረድኡ። ወተሃደራዊ ዝምድና ሰለስቲኣተን ሃገራት ኣብ ምግታእ ግዳማዊ ምትእትታው ግደ ከም ዘሎ ወተሃደራውያን ክኢላታት ይጠቕሱ። ስዑዲ ዓረብን ኢራንን ወተሃደራውን ጸጥታውን ዝምድነአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ላዕለዎት ሰብ መዚ ምክልኻል ክልቲኣተን ሃገራት ትማሊ 5 ለካቲት ኣብ ከተማ ሪያድ ኣብ ዘካየድዎ ርክብ እዩ ተበጺሑ። ከም ኣካል እቲ ስምምዕ፣ ስዑድያን ኢራንን ምልውዋጥ ወተሃደራዊ ሓበሬታን ልምምድን ዘጠቓለለ ንጥፈታት ከካይዳ ምዃነን ኣፍሊጠን ኣለዋ። ሚኒስተራት ምክልኻል ክልቲኣተን ሃገራት ተወሳኺ ስምምዓት ንምኽታም ዘኽእል ርክብ ኣብ ዝመጽእ ቀረባ ግዜ ከካይዱ ከም ዝኽእሉ ከኣ ተኣሚቱ ኣሎ። ስዑዲ ዓረብን ኢራንን ካብ 2016 ጀሚሩ ተበቲኹ ዝጸንሐ ዲፕሎማስያዊ ዝምድነአን ኣብ ወርሒ መጋቢት 2023 ናብ ንቡር ከም ዝመለሶ ጸብጻባት የረድኡ። ዝምድነአን ድሕሪ ምምሕያሸን ክልቲኣተን ሃገራት ሓያሎ ቁጠባዊ ስምምዓት ከም ዝኸተማ ከኣ ኣይርሳዕን። ሃንጋሪ ናይ ቆፉ መሰላ ተጠቒማ ንምጽንባር ሽወደን ናብ ኪዳን ሰሜን ኣትላንቲክ ማለት ኔቶ ከም ዝዓገተቶ ተገሊጹ። በዚ ድማ እቲ መደብ ኣብ እዋኑ ክውሰን ከም ዘይተኻእለ ሰብ መዚ ናይቲ ኪዳን ኣፍሊጦም ኣለዉ። ብዘይካዚ ሃንጋሪ ኩላተን ኣባላት ኔቶ ንምጽንባር ሽወደን ከም ዘድመጻ ጸብጻባት ይጠቕሱ። እቲ ኪዳን ዳግመ ህዳሴ ከም ዘድልዮ እትምጉት ሃንጋሪ ኣብ ኲናት ዩክሬን ዝኽተሎ ዘሎ ወተሃደራዊ ፖሊሲ እውን ክትቃወሞ ጸኒሓ ኣላ። ወተሃደራዊ ምስፍሕፋሕ ኔቶ ካብ ቀንዲ ጸጥታዊ ጸገማት ምብራቕ ኣውሮጳን ካልእ ከባቢታትን ይኸውን ከም ዘሎ ይጥቀስ። መንግስቲ ሜክሲኮ ኣብ ከባቢ ንጡፍ እሳተ ጎመራዊ እምባ ፖፖካትፐል ዝነበሩ ሰባት ናብ ካልእ ከባቢታት ክጉዕዙ ትእዛዝ ኣመሓላሊፉ። እቲ መንግስቲ ነዚ ስጉምቲ ዝወሰደ እቲ እምባ ትማሊ 5 ለካቲት ዳግማይ ድሕሪ ምንታጉ እዩ። እቲ እሳተ ጎመራ ዝተፍኦ ምካኽ ኣኻውሕ፣ ዒግታ ትክን ደሮናን ልዕሊ 5 ኪሎ ሜተር ናብ ሰማይ ከም ዝዓረገ ዝገልጹ ሰብ መዚ ሜክሲኮ፣ እቲ ነትጒ ኣብ ዝሓለፈ ቀረባ ዓመታት ኣብቲ እምባ ካብ ዝተኸስተ ተመሳሳሊ ሓደጋ ዝሓየለ ምዃኑ ከኣ ኣረዲኦም። መንግስቲ ሜክሲኮ ነበርቲ ንምድሓን ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። እቲ እምባ ኣብ ወርሒ ግንቦት 2023 ነቲጉ ምንባሩ ጸብጻባት የረድኡ። ኣብ ሪፓብሊክ ደቡብ ሱዳን ኣብ ዝሓለፈ ሳልስቲ ብዝቐጸለ ቀቢላዊ ግጭት ብውሕዱ 23 ሰባት ከም ዝተቐትሉ ተቓሊሑ። በቲ ግጭት ህሱያት ዝርከቦም 17 ሰባት ከም ዝቖሰሉ ዝጠቐሱ ሰብ መዚ መንግስቲ፣ ቁጽሪ ግዳያት ክውስኽ ከም ዝኽእል ኣሚቶም ኣለዉ። ኣሽሓት በርጌስ ድማ ንህይወቶም ብምስጋእ ናብ ግዝያዊ መዓስከራት ውድብ ሕቡራት ሃገራት ከም ዝወሓዙ ተሓቢሮም። በቲ ግጭት መንበሪ ኣባይትን ዕዳጋታትን ብሓዊ ክዓኑ እንከሎ፣ ከብትን ካልእ ንዋትን ከም ዝተዘምተ ከኣ ተገሊጹ። ብ27ን 28ን ጥሪ ብዝተወልዐ ተመሳሳሊ ግጭት፣ ኣባል ዓቃብ ሰላም ሰራዊት ሕቡራት ሃገራት ዝርከቦም 54 ሰባት ከም ተቐትሉ ጸብጻባት ምሕባሮም ዝዝከር እዩ። ፕሬዚደንት ሳልቫ ኪር ማያርዲት ጸጥታ ንምስፋንን ድሕነት ዜጋታት ንምርግጋጽን ሰራዊት ናብቲ ዞባ ክዋፈር ከምኡውን ነቲ ግጭት ኣብ ምስዋር ኢድ ከም ዘለዎም ዝተጠርጠሩ ሰብ መዚ ዝርከብዎም ኣብ ትሕቲ ቀይዲ ክኣትዉ ምእዛዙ ዝዝከር እዩ። ኣብ ወርሒ ጥቅምቲ 2023 ኣብቲ ከባቢ ዝተወልዐ ተመሳሳሊ ግጭት ብውሕዱ 32 ሰባት ከም ተቐትሉ ይሕበር። ኣብ ምብራቓዊ ካናዳ ተኸሲቱ ዘሎ በረድ ዝዓብለሎ ኩነታት ኣየር ንዕለታዊ መነባብሮ ሚልዮናት ሰባት ብኣሉታ ብምጽላው ህጹጽ ናይ እዋን ሓደጋ ድንጋገ ተኣዊጆም። ኣብቲ ከባቢ ክሳብ 150 ሴንቲሜተር በረድ ከም ዝወረደ ዝጠቐሱ ጸብጻባት ሜትሮሎጂ፣ ነበርቲ ኣብ ዝገበርዎ ምንቅስቓስ ክጥንቀቑ ጸዊዖም ኣለዉ። በቲ ኩነታት ኣየር በረራታት ክስረዝ፣ መስመራት መጓዓዝያ ጽርግያ ክዕጾ፣ ኣብያተ ትምህርቲ ስርሐን ክወንዝፋን ትካላት ማሕበራዊ ኣገልግሎት ድማ ክዕጸዋን ተገዲደን ኣለዋ። እቲ ሕማቕ ኩነታት ኣየር ዘስዕቡ ሓደጋታት ንምጉዳል ከምኡውን ተኸሲቱ ዘሎ ምስንኻል ንምእላይ ኣማኢት ኣባላት ሲቪላዊ ድሕነት ናብቲ ከባቢ ከም ዘዋፈረ መንግስቲ ካናዳ ኣፍሊጡ ኣሎ። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ከም ዘሎ እዩ ዝሕበር ዘሎ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛም ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስ ኣፈወርቅን ንሱ ዝመርሖ ልኡኽን ኣብ ኣፍረይቲ ትካላትን ማእከላት ምርምርን ኢጣልያ ዑደት ኣካይዶም። መበል 34 ዓመት ዝኽሪ ስርሒት ፈንቅል፣ ፈንቅል ቅኒት ሓርነት ብዝብል ቴማ ክጽንበል እዩ። ኣህጉራዊ መዓልቲ ኣይፋል ንኽሽቦ ደቂ ኣንስትዮ ብደረጃ ሃገር ኣብ ሓሊብ መንተል ተዘኪራ። ቻይና፣ ሩስያን ኢራንን ኣብ ዝመጽእ ቀረባ መዓልታት ሓባራዊ ልምምድ ሓይሊ ባሕሪ ከም ዘካይዳ ሓቢረን። ስዑዲ ዓረብን ኢራንን ወተሃደራውን ጸጥታውን ዝምድነአን ንምድንፋዕ ክሰርሓ ተሰማሚዐን። ሃንጋሪ ናይ ቀውፊ መሰላ ተጠቒማ ንምጽንባር ሽወደን ናብ ኔቶ ከም ዝዓገተቶ ተገሊጹ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ።